Salam, كيف يوعدكم. Um, the market is going crazy, okay? Crazy. Um, ከም ዝንሪኦ ዘለና እዚ S&P 500 እዩ ካብ ወርሒ 3 መወዳእታ ወርሒ 3 ከባቢ ክንደይ ተጓዒዙ ኣሎ? ከባቢ 1000 ፖይንት ኦኬ 1050 ፖይንት that's huge ብጣዕሚ ዓብይ ሙቭመንት እዩ ማለት እዩ ሕጂ ስቲል ጉዕዝኡ ኣይወደአን ኣሎ ክቕፅል እቲ ማርኬት ግን ከዓ ከምዚ እንሪኦ ዘለና ሰቕ ኢሉ ብሓደ ግዜ ኣይሕንበብን እዩ ማርኬት this is sick okay ስለዚ እንታይ ኢና ንፅበ ሕጂ ከባቢ let's say 7430 7420 ገለ እንተሃሪሙ ተመሊሱ እዚ ቦታታት እዚ ክትንክፎ እዩ ንፅበ ማለት እዩ ምስ ተንከፈ ድማ ተመሊስካ ምግዛእ ማለት እዩ ስለዚ ትሸጠሉ ማርኬት ኣይኮነን ዝግዛኣሉ ግዜ እዩ ወላሽሕ ግዜ ክበር ስለዚ ከምዚ ላዕሊ ደይብ እዩ ኢልካ ምሻጥ ትጅምረሉ ማርኬት ኣይኮነን ማለት እዩ ሕጂ ስለዚ every time it comes down is an awesome opportunity to join the market ማለት እዩ ሓራይ በልብኻት I hope you are joining the market too